ሰላሙ ዓለይኩም ወረሕመቱላሂ ወበረካቱ። ሰላም ሰላም ክቡራት ኣሕዋት፣ ከመይ ቀኒኩም? ከመይ ትኮኑ? ከመይ ኣለኩም? ብሓፈሻ ብመጀመርታ ስለቲ ኩሉ ነገር ትገብሩለይ ክብረት ይሃበለይ፣ የቐንየለይ። ካብኡ ቅጽል ኣቢለ እዚ ዘሎ ኩነታት ብወገን ኢትዮጵያ፣ ብኢትዮጵያ እንደገና ከዓ ብወገን ኤርትራውያን ብኡ ንእሽተይ ነገር ክዛረብ ደልየ ኣለኹ፣ ወይ ንእሽተይ ከም መብርሂ ማለት እዩ። ክቡራት ኣሕዋተይ፣ እዚ ጉዳይ ብጣዕሚ ተኣፋፊ እናኾነ ይመጽእ ኣሎ። ናይ ኢትዮጵያ ይግድሰናን እዩ። ኣነ ናይ ኢትዮጵያ ብዙሕ ክዛረበሉ ይደልን እየ፣ ግን ናይ ኢትዮጵያ ምስ ናትና ዝተኣሳሰረ ብምዃኑ እየ ዝዛረበሉ ዘለኹ። ግድን ከዓ እየ ስክፍታታተይ ክገልጽ። ክቡራት ኣሕዋተይ፣ እዚ ጉዳይ ንሪኦ ከም ዘለና ወይ እውን ተዛረብቲ ትግርኛ ክጠቅስ እየ። በቃ እዚ ትም ኢልካ ሸለል መለል ምባል ወይ እውን ሸለል ኢልካ ምሕላፍ ትርጉም የብሉን። ተዛረብቲ ትግርኛ ዝገብርዎ ዘለዉ ኣክሽን ወይ እውን ዝወስድዎ ዘለዉ ነገራት ወይ እውን ዝገብርዎ ዘለዉ ተግባራት ብጣዕሚ ኣሰካፊ እናኮነ ይመጽእ ኣሎ። ንትግራይ ኣስላም ናይ ዓድና ትግራይ ስለ ዝተቃወሙ ኣንጻርና እዮም። ኣንጻር ትግራይ ዝኾነ ኣንጻርና እዩ፣ ኣንጻር ሕብረተሰብና እዩ፣ ኣንጻር ሃይማኖትና እዩ ዝብል ጋስጋስ ወሲዶም ኣለዉ። ሕሰብዎ እሞ ርእይ ኣብልዎ። ቀደም ትግራይ ትግርኛ ኣጋእዝያን ገለመለ ገለ እብሉ ነይሮም። ሕጂ ከዓ መልክዑ ቀይሩ ብጉሁድ ብጉሁድ ኣስላምን ክርስትያንን ፈላልዮም ኣለዉ ነቲ ጉዳይ። ባዕሎም ከዓ ብሃይማኖት ዶ ብገለ ይብሉ ኣለዉ። ባዕሎም ብሃይማኖት። ንሕና መጀመርታ መጀመርታ ኣብ ጉዳይ ናይ ኢትዮጵያ ኢድና ይሕውስ ኢድና እውን ዝእቱ የብልናን። ብዓሌት ኣይንራከብ ምስኦም፣ ብዶብ ኣይንራከብ ምስኦም። እቲ ምንታይ እቲ ጉዳይ ጉሁድ እናኾነ ምከይድ ኣሎ። ንሕና ምስኦም ዘራክብ የብልናን። ኣብኦም እውን ኢድና ይነቱን ኢና። እሶም እንተተዓሪቆም እቲ ጉዳይ ናቶም እዩ፣ ውሽጣዊ ጉዳይ ናቶም እዩ። እንተዘይተዓሪቆም ንዕኦም ይምልከት፣ ንዓና ዝምልከተና ኣይኮነን። ንሕና ነቲ ዞባ ኮይነ ነቲ ህዝብታት ሰላምን ራህዋን ንምንየሉ። ከም መትከል ግን ሕጂ እውን ክትፈትዉ ክትጸልኡ እቲ ህወሓት ዝበሃል ወይ እውን እቲ ውሑድ ዝኾነ ጉጅለ ንትግራይ ዘመሓድር ዘሎ ኣነ ክጠፍእ ቀዳማይ ምንዮተይ እዩ። ሕጂ ከ እንታይ ክትብሉ ኢኩም? ህወሓት ክጠፍእ ቀዳማይ ምንዮተይ እዩ። ኣነ ከዓ ከም ዑመር ካብ ህወሓት ወሓጥዋ፣ ካብ ህወሓት ነጊሱ ንኢትዮጵያ ኣመሓዲሩ ንኤርትራ ኣብ ኤርትራ ዝኣቱ ወይ እውን ናብ ኤርትራ ዝመጣጠር ንኤርትራ ኣምሓራይ እንተሒዙ ሓይሸኒ፣ ከም ዑመር ማለት እዩ። ኣምሓራይ ንኤርትራ ክገዝኣ ይሕሸኒ። ኣምሓራይ እንተገዚእዋ ንኤርትራ ከምቲ ቅድም ኣነን ንስኹምን ብሓንሳብ ደው ኢልና ንኣምሓራይ ጸራሪግና ዘውጻእናዮ ንኣምሓራይ ጸራሪግና ክነውጽኦ ንኽእል ኢና። ሕጂ እውን ግን ትግራዋይ ተመጺኡ ምሳይ ደው ከም ዘይትብሉ 100 ካብ 100 ይተኣማመን እየ። 100 ካብ 100 ከዓ ትግራዋይ ኣብ መንጎ ትግራዋይን ኣብ መንጎ ኤርትራን ውጉእ እንተኮይኑ ህዝቢ ትግርኛ ክፋል ገለ ክፋል ናቱ ምስ ትግራይ ደው ከም ዝብል ሙሉእ እሙንቶ ኣለኒ። ሕጂ እውን በዚ ንሪኦ ዘለና፣ በዚ ዝግበር ዘሎ ኣካይዳ። ስለዚ ንዓይ ኤርትራ ኣምሓራይ ክሕዛ እዩ ዝሕሸኒ፣ ከም ዑመር ማለት እዩ። ድሌትኩም ክትብሉ እዚ ናተይ ርድኢት እዩ፣ ናተይ ስነ ሓሳብ እዩ። ንምንታይ ነቲ ኣምሓራይ ምሳኻ ከውፅኦ ክእል እየ፣ ነቲ ትግራዋይ ግን ንዓኻን ነቲ ትግራዋይ ግን ብሓንሳብ እየ ከቃለሰኩም፣ ትግራዋይ ምስ ሓዘና እዛ ሃገር። ስለዚ ትም ኢልኩም ኣይተደናግሩና። እስኹም ብምሉእኩም ተግሪርኩም ኢኩም፣ ተጋሩ ኮንኩም ኢኩም። ክፋል ክፋል እኳ ደኣ ዝበዝሐ ክፋል ናይ ተዛረብቲ ትግርኛ ተግሪርኩም ኢኩም። ገለገለ ከዓ ዝተግረሩ ኣለዉ። እንተ ንሕና እቶም ኣስላም ኢድ የብልናን እግሪ፣ ግን ንስኹም ንሕና ብሃይማኖት ንከይድ ከም ዘለና፣ ብሃይማኖት ንጸልኦ ከም ዘለና፣ ንትግራይ ብገለ ንጸልኦ ከም ዘለና ከምኡ ትምስሉ ኣለኹም። ንሕና ማንም ብሃይማኖት ንጸልኦ የብልናን። ማንም ብሃይማኖት እንትርፎ ብተግባራቱ። ንዓኹም እቶም ለይትን መዓልትን ንዓና ሽምና ክተክፍኡ፣ ታሪክና ክትብልሉ፣ እንታይ ሽምና ክትብሉ፣ ሓንቲ መዓልቲ ብሃይማኖትኩም ጸሊእናኩም ኣይንፈልጥ ኢና። ብተግባራትኩም ጥራይ ኢና ንፈልጠኩም። በቲ ብትንሕ ዝኾነ ተግባራትኩም ብኡ ኢና ንጸልኣኩም፣ ብኡ ኢና ከዓ ንውግዘኩም። ንትግራይ ከዓ በቲ ብትንሕ ዝኾነ፣ በቲ ተካል ዝኾነ ተግባራቱ፣ በቲ ኣረሜን ዝኾነ ተግባራቱ ኢና ጸሊእናዮ። እቲ ሽግር ኣምሓራይ ኣይወፃልናን እዩ ዶ? ገለ ዶ ገለ ምስምስ ካብ መፀ ትግራዋይ ክወፃልካ ድዩ? ትግራዋይ ዘይከፍእ፣ ትግራይ ዘይከፍእ። እቲ ምቕታል ኣምሓራይ ይቐትል እዩ፣ ትግራዋይ ይቀትል እዩ። ትግራይ ዘይከፍእ ቅትለት፣ ትግራዋይ ዘይከፍእ ምክሓድ፣ ትግራዋይ እንተ ብህይወት ዘሎ መቓብር ዝኸዓተ እዩ። መቓብር ዝኸዓተ እዩ። ነቲ ምዉት እውን ከየደቅሶ ምእንቲ። ስለዚ እዚ ትም ኢልኩም ጠርቆሽቆሽ ትብሎ ዘለኹም ኣስላማይ ኣብ ዘይወዓልዎ ክተውዕልዎ፣ ነቲ ጉዳይ ሃይማኖታዊ መልክዕ ክተትሕዝዎ ባዕልኩም ንባዕልኩም እዩ ትገብርዎ ዘለኹም። እንደገና እቲ ናይ ሃይማኖት ጽበት፣ ናይ ገለ ጽበት፣ ናይ ገለ ኣብ ኣስላማይ ትደልይዎ ክገርመኩም፣ በቲ እስኹም ትገብርዎ ዘለኹም ተግባራት ወይ በቲ እስኹም ትጸርፍዎ ወይ በቲ እስኹም ትከድዎ ዘለኹም ኣካይዳ ቀደም እስላማይ ሓደ ኣክሽን ምወሰደ ነይሩ ወይ እውን ሓደ ግብረ መልሲ ምወሰደ። ሽዑ እስኹም እቲ ትደልይዎ ዘለኹም፣ እቲ ክትገብርዎ ትደልዩ ዘለኹም ምገበርኩምዎ ነይርኩም። ኣስላማይ ግን ዕጉስ እዩ። ኣስላማይ ኣብ ልዕሊ ሓዉ ግብረ መልሲ ይወስድን እዩ። ኣብ ልዕሊ ሓዉ ከዓ ዝኾነ ኣክሽን ኣይወስድን እዩ። እንተ እስኹም እቲ ትገብሩ ዘለኹም ኩሉ ተግባራት ኣስላማይ ገለ ግብረ መልሲ እሞ ክወስድ፣ ሽዑ ንዓለም ረኣዩና፣ ኣስላም ግብረ ሽበራ ጀሚሮምና፣ ከም ዝገብሩና ኣለዉ፣ ጅሃዳውያን ገለ ገለ ክትብሉ ስምዑ። ስጋብ ሎሚ ዝኾነ ይኩን ጅሃድ ኣብ ኤርትራ ክርስትያን ዝቀተለ የለን። ስጋብ ሎሚ ዝኾነ ይኩን ጅሃድ ኣብ ኤርትራ ቤተ ክርስትያን ዘቃጸለ የለን። ስጋብ ሎሚ ዝኾነ ይኩን ጅሃድ ኣብ ኤርትራ ዓድታት ናይ ክርስትያን ዝወረረ የለን። ዋላ ኣብቲ ገድሊ እውን እንተኾነ ኣገልግሎትን ተጋዳላይን ፈልዩ ዝቐትል ነይሩ ጅሃድ። ኖንዶ ብህዝቢ። ስለዚ እዞም ትም ኢልኩም ነቲ እስላማይ ናይ ዓድና ዘይመንገዱ ክተትሕዝዎ ትደልዩ ዝነበርኩም፣ እዚ ካብ ትግራይ ዝተበገሰ እዩ። ነታ ዓዲ ብሃይማኖት ከተገምዕዋ፣ ሽዑ እቲ ትግርኛ ዝበሃል ብምሉእ ምስ ትግራይ ክደናገጽ፣ ሽዑ ከዓ ኣንጻር መን ክትዋግኡ? መጀመርታ ኣምሓራይ ክተጥፍኡ፣ ብድሕሪኡ ከ ናብ ምን ክትመጹ? ናብ ኣስላማይ መጺእኩም ንኣስላማይ ናይ ዓድና ክተጥፍኡ፣ ጎባለል ናይ ቀርኒ ኣፍሪቃ ከዓ ክትኮኑ በተሓሳስባኩም። ግን እቲ ግድጋድ ንሰባት ድክዓትኩሞ ባዕልኩም ትጠልቅዎ ኣለኹም። ጠሊቅኩሞ ኢኹም ከዓ ኣብ ዘይትወፅዎ ዓዘቕቲ ከዓ ኣቲኩም ብተንኮልኩም ብተግባራትኩም ትም ኢልኩም ኣብ ህዋ ፍንጭርዓ፣ ኣብ ህዋ ፋከራ፣ ሓንቲ ዘይብልኩም፣ ሓንቲ ዘይብልኩም፣ ኣብ ህዋ ፋከራ ሓንቲ ዘይብልኩም እንሃልኩም ህዝቢ ትህልቁ ኣለኹም፣ መሳኪን ቆልዑ ትህልቁ ኣለኹም። ታሪክኩም ሓኪኩም ካብ ገጽ ምድሪ። እዚ ከዓ እዞም ገለገለ ወሻለኽ ናትና ብገለ ውሑድ ትካቦ ወይ እውን ሳክት ብዓሌትነት ተደናጊጾም ወይ እውን በቲ ሃይማኖት ኦርቶዶክስ ስለ ዝኾንኩም ምስኦም ገለመለ ብኡታት ተደናጊጾም ዝገብርዎ ዘለዉ ወይ ብኡታት ተደናጊጾም ዝገብርዎ ዘለዉ ምትብባዕ ብኡታት ተደናጊርኩም ኣብ ዘይትወፅዎ ዓዘቕቲ ኣቲኩም። እንተ ሓደ ከዓ ሰሚዐ እዞም ኣብ ሽረ ዘለዉ ዶ ኣብ ገለ ኣብ ሽረ ኣለዉ የለዉን ኣነ መጀመርታ ህግደፍ ኣይፈልጥን እየ ወይ እቲ ሰራዊት ናይ ኤርትራ ዝብልዎ። ግን ገለ እንታይ ሰሚዐ ወይ እውን እንታይ ኣንቢበ ወይ ኩልኩም ርኢኩምዎ ትኮኩም። እዚኦም ሲ ትግርኛ ይዛረቡን እዮም ጥባሕ ጥባሕ ዘለዉ። ተጠቢሕኩም ደኣ ጽንሑ ከምዚ ተጠቢሕኩምዎ ዘለኹም። መጀመርታ ጥባሕ ጥባሕ ኣብ ሰራዊት ናይ ኤርትራ ደሊካ ሓደ ሓደ እዩ ዝርከብ። ምናልባት እዚኦም ካብ ኔው መፂኦምኩም ከይኮኑ ካብዚ ወደል ሕሌው፣ በዚ ከባቢ ሓጀር ሓምዳይት ገለመለ ሙሽ ኣለኩም። በዚ ከባቢ ከሰላ ካብኡ ኣለወኩም ጥባሕ ጥባሕ ዘለዎ መዓት ሱዳናውያን ካብኡ መፂኦምኩም ከይኮኑ። ሽዑ ኤርትራውያን መሲሎምኩም ከይኮኑ እዞም ሰባት እዚኦም። እምበር ሰራዊት ኤርትራ እዚ ትግርኛ እዩ፣ እዚ ትግሬ እዩ፣ እዚ ሳሆ እዩ፣ እዚ ዓፈር እዩ ትብሎ የብልካን። ኩሉ ሳላ ዘሎ ኣካይዳ ናይቲ መንግስቲ ትግርኛ እዩ ዝዛረብ። እዚ እውን እንታይ ክትብሉ ከም ዝደለኩም ወይ ኣበይ ክትበፅሑ ከም ዝደለኩም ፍሉጥ እዩ። ዋላ እቲ ዝዋጋእ ዘሎ ወይ እቲ ንዓና ዝውግእ ዘሎ እቲ ኣስላማይ ወገን እዩ ካብቲ ሰራዊት እውን። ኣብ ሰራዊት ናይ ኤርትራ እኮ ኣስላማይ ወገን ክርስትያናይ ወገን ዝበሃል የለን። ኩሉ ሓደ እዩ፣ ብሓንሳብ እዩ። እዚ ብተሓሳስባኩም ኣብቲ ርእስኩም እዩ ዘሎ ኣስላማይ ወገን ክርስትያናይ ወገን ኣንቱም ድዱዓት። እንደገና ብፅበትና ኣስላም ብሃይማኖት ይብሉ ኩላ ኣፋ መሊኣ። ኣንቱም ሰባት እስኹም ሽወያ ሕስብ ኣብሉ። እስኹም እኮ ኢኹም 21 መዓልቲ ከም በዓል ትሓስብዎ እምበር ኣስላማይ ኣይኮነን 21 መዓልቲ። ኣስላማይ እኮ ፅበት ናይ ሃይማኖት ተዝህልዎ ነይሩ ክልተ መዓልቲ ጥራይ እዩ ዘለዎ ብዓመት ዒድ። ካብኡ ሓሊፉ ተሪፉ 24፣ 21 መዓልቲ ቡን ኣይወቅጥን እዩ። 21 መዓልቲ እውን ዕምባባ ኣይዕምብብን እዩ። ንዝኾነ መላእክቲ ድዩ ንመናፍስን ንመናፍቃን ንኣቕሽሽቲ ኢሉ በዓላት ኣየብዕልን እዩ። ናትካ ገዲፍካስ ኣብ ናይ ሰብ ሃተውተው ምባል። እንደገና ደጊመ ደጋጊመ ክብለኩም እዚ ጉዳይ ኣብ መንጎኩም እዩ። ኦርቶዶክስ ብኦርቶዶክስ ትተሓናኮቱ ኣለኹም፣ ክርስትያን ብክርስትያን ትተሓናኮቱ ኣለኹም። ንምንታይ ኢኹም ኩሉ ግዜ ነቲ እስላማይ ኣብቲ ጉዳይኩም ክትሸምዎ ትደልዩ? ንምንታይ ኢኹም ኩሉ ግዜ ግድን ኣስላማይ ዘይብላ ነገርሲ ኣይትኸውንን እያ ኢልኩምሲ ነቲ ጉዳይ ኣብ እንታይ ሽሙ ትገብሩ? ኣብ ሕምት ተኾነ ወዲ ጋልኩም ደብሪጭ እተኾነ ካብ ወዲ ጋልኩም ወዲ ወድኹም፣ ኣስያስ ተኾነ ወዲ ጋልኩም ወዲ ወድኹም። እንታይ ገይርኩም እዩ ኣቲ ኣስላማይ ኣብ ዘይጉዳዩ ኩሉ ግዜ? ግድን እስኹም ነንሕድኩም እናተናኸትኩም ከለኹም ዋላ ንዑ ክተረኻኽብሉ ትደልዩ? እንታይ ዓይነት ፍጥረት ኢኹም እስኹም? እንታይ ዓይነት ኣተሓሳስባ ኣለኩም? እዚ እቲ ጽልኢ ናትኩም፣ እቲ ድንቁርና ናትኩም፣ እቲ እንታይ ሽምኩም፣ እቲ ሜንታሊቴት ናትኩም ኣብ ልዕሊ እስላማይ ዘርኢ እዩ። ኣነ ናይ ኣስላም ተጣባቂ ኣይኮንኩን። ግን እቲ ትገብርዎ ዘለኹም ተግባራት፣ እቲ እስላማይ ካብ ኩሉ ግዜ ክዕገሰኩም እዩ። ካብዚ ኣቲኩሞ ዘለኹም ዓዘቕቲ ክትወፁ ከዓ ለይትን መዓልትን ጸሎት እናገበረልኩም እዩ። ንምንታይ? ብነፍሱ እቲ ጨርባላሕ ጫሕ ናይ ሓፃዊ ናይ ገለመለ ናይ መዳፍዕ ስለ ዘይፈትዎ እቲ እስላማይ ሪእኩም ኣለኹም ጸሎት እናገበረልኩም እዩ። ለይትን መዓልትን ንሕና ረቢ የውፅኦም እዞም ሰባት ኢና ንብል ዘለና። እንደገና ከዓ ትም ኢልካ የሕዋተይ ዶ ገለመለ ዶ ኣብ መዓስከር ዘለዉ እቶም ኣሕዋትካ ኣሕዋትና እዮም። ግን ንስኻ እቲ ናይ ዓሌትነት መንፈስ ስለ ዘለካ ኣሕዋትካ ጥራይ እዮም ዝመስሉካ። እምበር እቶም ኣሕዋትካ፣ እቶም ኣሕዋትካ ኣብ መዓስከር ዘለዉ ናይ ኢትዮጵያ ኣሕዋትና እዮም። ንማንም ክርስትና እቶም ኣሕዋተይ ዝብሎም ኣሕዋትና እዮም። ኣሕዋትና ምዃኖም ከዓ ብተግባር ድዩ ብኩሉ ነገር ነረጋግፀልካ። ምናልባት እስኻ ናትካ ትግርኛ ስለ ዝኾኑ ኣቕርብ ኣቢልካ ባኻ ትርእዮም። እቲ ንዓኻ ዝሕመካ ንዓና ይሕመና እዩ። እስኻ ግን ዓሌታዊ ስለ ዝኾንካ፣ ዓሌታዊ ስለ ዝኾንካ ተዛራቢ ትግርኛ ኣብዚ ደገ ትነብር ኣይሕመካን እዩ። ናትና ይሕመካን እዩ። እንደገና ትም ኢልኩም ጠራዕራዕ ትብሉ ዘለኹም። ትማሊ ትማሊ እኮ ሱዳን ትህረም ዝነበረት ኣስላም እኮ እዮም። ከምዚ ንስኹም ጠራዕራዕ ትብልዎ ዘለኹም ጠራዕራዕ እኮ ኣይበልናን። እቶም ዝሞቱ ዝነበሩ እኮ ኣሕዋትና እዮም ንዓና። ኣሕዋትና እዮም፣ ቤተሰብና እዮም ዝሞቱ ዝነበሩ። ንስኹም እኮ ቤተሰብ የብልኩምን፣ ብዓሌት ኢኹም ትከዱ ዘለኹም። ሓደ ሓደ ቤተሰብ ዘለዎ ኣይተሓዘሎምን እዩ። እቶም ብዓሌት ትከዱ ግን ናትኩም እንታይ እዩ፣ ምስ ምንታይ እዩ ዝቕፀር? ምስ ምንታይ እዩ ዝቕፀር? ኣበይ ክትበፅሑ ደሊኩም? ስለዚ እዚ ተግባራት ትገብርዎ ዘለኹም ሕጂ እውን ገና ኣብ መዓሙቕ ናይ መሬት ከእትወኩም እዩ። ኣብ መዓሙቕ ናይ መሬት ከየእተወኩም ከሎ ኣምላኽ ብቐሊሉ ከገላግለኩም ምእንቲ ንዑ ግደፉ፣ ናብ ልብኩም ተመለሱ፣ ጉዳይኩም ንዓኹም ጥራይ ግበርዎ። እዚ እስላማይ ኣቃሲልኩሞ ኢኩም። ብሃይማኖት ኣቃሲልኩሞ፣ ብዓሌቱ ኣቃሲልኩሞ፣ ብኩሉ ነገር ኣቃሲልኩሞ። ኣስላማይ እውን እኮ ከምዚ ንስኹም ትገብሮ ዘለኹም ካብ ጅቡቲ ድዩ ካብ ሶማል ካብ ሱዳን ሰብ ኣካኪቡ ክወቅዓኩም ወይ እውን ሰብ ኣካኪቡ ከፈራርሓኩም ኣይክእልን ማለት ኣይኮነን። ግን ኣይደልዮን እዩ። ኣይደልዮን እዩ። ንዓ ኣብ ሓወይ ሓወይ ኣቃትለኒ ኣይብልን እዩ ኣስላማይ። እዚ እስኹም በልዎ። እስኹም ኢኹም ካብ ቀደም ካብ ሃፀያት ናይ እንታይ ሽሙ ጀሚርኩም፣ ካብ ሃፀያት ናይ ትግራይ ጀሚርኩም ማለት እዩ። ከም ኮማንዲስ ኮንኩም፣ ከም ነጭ ልባሽ ኮንኩም፣ ከም ሽፍታ ኮንኩም፣ ከም ኩሉ ነገር ኮንኩም ኣቃቲልኩሞ ኢኩም ነዚ እስላማይ። ኣቃቲልኩሞ ኢኩም ብኩሉ ነገር። ግን ኣስላማይ ይቕሬታ በሃሊ እዩ። ይገድፎ እዩ። ኣስላማይ ነዚ ትማሊ ትማሊ ዝተገብረ እኮ ረሲዕዎ እዩ፣ ብኮማንዲስ ዝተገብረ። ኮማንዲስ እኮ ደቂ ትግርኛ እዮም፣ ክትፈትዎ ክትጸልዎ። ትም ኢልኩም እንታይ ሽሙ ትግበሩልና። ግን ኣስላማይ ነዚ ረሲዕዎ ይቕሬታ ኢሉ። እስኹም ግን ናይ ኣሕመድ ግራኝ ናይ 600 ዓመት ትዝክሩ። እቲ ክፉእ ናትኩም እንታይ ሽሙ። እስኹም ግን ናይ ቱርኪ ናይ 6 ዓመት ናትና ዘይኮነ ታሪክ ትዝክሩ። እቲ ክፉእ ተግባራትኩም። ነስላማይ ከዓ ጋሻ ትብልዎ ኣብ ኤርትራ። ኣንቱም ሰባት፣ ኣነ ንኣብነት ብሄረ ትግሬ ሕጂ ንዓይ ጋሻ ኢኻ ኣስላማይ ስለ ዝኾንካ ኣብ ኤርትራ ዝብለኒ ኪድ ተሓባእ እየ ዝብሎ። እቲ ምንታይ እቲ እስኻ ዝመጻእካሉ ኣነን ንስኻን ካብ ሓደ ቦታ ኢና መጺና። ኣነን ንስኻን ሓደ መበቀል ኣለና። ኣነን ንስኻን ሓደ ወለዶ ኣለና። ጥራይ ኣነ ኣስላማይ እስኻ ክርስትያን ኢኻ። ኣነ ኣስላማይ ስለ ዝኾንኩ ጋሻ ክትብለኒ እንተ በዓለገ። ስለዚ እዞም ረሳሕ ሓንገል ዘለኩም ሓንገልኩም ሕጸብዎ። እዚ ሃገር ንኩልና ብሓባር እወስደና እዩ። ሕጂ ዞብ ዞብ ግዜ ክወስደልና እንድዩ ክንመዓራረ፣ ግዜ ክወስደልና እንድዩ ናብ ሓደ እንታይ ሽሙ፣ ናብ ሓደ መንገዲ ክንወፅእ። በዚ ወሲድኩሞ ዘለኹም ኣካይዳ እዛ ኩላ ኣሕዋትና ንብላ ዝነበርና ንሕና እኮ ምስ ሓራዲትና ኢና ንበልዕ ነርና። ምስ ሓረድትና ኢና ንበልዕ ነርና። ምስ ሓረድትና ከይትረዳእና ምስ ሓረድትና ኢና ንመክር ነርና ከይተረዳእና። በዚ ትገብርዎ ዘለኹም ሕጂ፣ በዚ ትከድዎ ዘለኹም ኣካይዳ፣ ብሓንሳብ ትማሊሲ ንወዲ ኣፈወርቂ ክነወድቕ ንቃለስ ነርና። ሎሚ ግን ንወዲ ኣፈወርቂ ረሲዕኩም ንዓና ክተውድቑ እንዲኹም ትቃለሱ ዘለኹም። ንሕና ንህወሓት ኣንጻር ህወሓት ኮይና ማለት ኣንጻር ህዝቢ ትግርኛ ኮይና ማለት እዩ። ኣንጻር ክርስትና ኮይና ማለት እዩ። እቲ ኮሚኒዝም ንድግፎ ዘለና ክርስትና እንድዩ፣ ምናልባት እንተደጊፍናዮ ማለት እዩ። ስለዚ በጃኹም ኣስፊሕኩም ሕሰቡ። ዘይከውን ነገር ኣይትግበሩ። ኣብ ዘይከውን ነገር ከዓ ሃለውለው ኣይትበሉ። ሃለውለው ኣይትበሉ። ዓዲ ከይትብትኑ። እዛ ዓዲ ሕጂ እውን ክትፈትዉ ክትጸልኡ፣ ቀደም ኢለ ሕጂ እውን ክደግሞ እየ። እዛ ዓዲ ክትፈትዉ ክትጸልኡ፣ እዛ ኤርትራ ክትፈትዉ ክትጸልኡ፣ ሓደ ግዜ ንትግራይ ሓውኩም ክትገብሩ፣ ሓደ ግዜ ንሱዳን ክትጸልኡ፣ ሓደ ግዜ ንዓረብ ክትጸልኡ፣ ሓደ ግዜ ንኣስላም ክትጸልኡ፣ ሓደ ግዜ ንሳሆ ክትጸልኡ፣ ሓደ ግዜ ንጀበርቲ ክትጸልኡ፣ ሓደ ግዜ ንብሌን ክትጸርፉ፣ ሓደ ግዜ ንኩሉ ብኣኩም ብተዛረብቲ ትግርኛ እያ ትብጽበጽ ዘላ። ብብሄረ ትግርኛ እብል ኣለኹን ሕጂ እውን ዓጀውጀው ከይትብሉ፣ ግን ብተዛረብቲ ትግርኛ እዚ ማስ ሜድያ ኮነ እዚ መሬት ብተዛረብቲ ትግርኛ ይብጽበጽ ኣሎ። ስለዚ ተዛረብቲ ትግርኛ ናብ ልብኹም ተመለሱ። እዚ ጉዳይ ትገብርዎ ዘለኹም ነዛ ሃገር ሕንፍሽፍሽ ክትወላ እዩ። ክትምቀሉ ደሊኹም ኪዱ ተመቀሉ። ኪዱ ግደፉና፣ ሰላም ሃቡና፣ ተመቀሉ። ዋላ ሓንቲ ብክብሪ ክንነብር ንክእል ኢና። ተኸባቢርና ክንነብር ንክእል ኢና። ኣብ ጉዳይና ኣይትእትዉ፣ ኣብ ጉዳይኩም ኣይንኣቱ። ግን ስጋብ ዝበልኩምና ክንብለኩም ኢና። ከምቲ ቀደም ምእንቲ መጎጎ ትሕለፍ እንጭዋ ዝበሃል የለን። ሕጂ ነታ መጎጎ ስበራ፣ ነታ እንጭዋ ቅተላ ክንብል ኢና። እታ እንጭዋ ከይትሓልፍ ነታ መጎጎ ስበር። እሳ ክትመጽእ እያ ሕጂ። ካላስ ተወዲኡ እዩ። ተወዲኡ እዩ እቲ ጉዳይ። ካብዚ ንላዕሊ ምጽዋር የለን። መን ምዃንኩም ፈሊጥናኩም ኢና። እንታይ ምዃኑ ድሌታትኩም ፈሊጥናኩም ኢና። እንታይ ከም ትሓስቡ ፈሊጥናኩም ኢና። ኩሉ ነገራትኩም ተረዲእና ኢና። እዚ ስለ ዝተረዳእና ከዓ ኣንጭዋ ትቀተል፣ መጎጎ ትሰበር ኮይኑ ኣሎ ጉዳይ። ስለዚ ኣስፊሕኩም ሕሰቡ፣ ኣስፊሕኩም ሕሰቡ። ነዚ ቀርኒ ኣፍሪቃ ብሙሉእ ኣብ ሁከት ከይትእትዎ። እዛ ጃንዳ ወዲቃ እያ። ትም ኢልኩም ግን ንስኹም ዝወደቀት ጃንዳ ክትድግፉ ክትብሉ፣ ንዝሞተ ህይወት ክትሰክዑ ክትብሉ ዓድኩም ፋሕፋሕ ኣይተብሉ። ሃገር ኣላትኩም። ትግራይ ኣካል ኢትዮጵያ እዩ። ነካል ኢትዮጵያ ክትብሉ ኣይትተሓናኮቱ። ንሃገርኩም ሕሰቡ፣ ንኤርትራ ሕሰቡ። ንኤርትራ ለይትን መዓልትን ተቃለሱ። እቲ ጎረቤትኩም እዩ። ጎረቤትኩም እዩ። ትግርኛ ይዛረብ፣ ኣምሓርኛ ይዛረብ ብዘየገድስ፣ ሳሆ ኢሮብ ይዛረብ፣ ጎረቤትኩም እዩ። ከም ጎረቤትኩም ዳኣ ረኣይዎ እምበሪ ኣብ ጉዳዩ ጣልቃ ኣቲኩም ኣነ ምሳኻ ኣለኹ ኣዮኻ ናይናይ ትበሉ ኣብኡ ክሹፍኩም ተዓጢቅኩም። ነፍሰ ቅትለት ኣይትፈጽሙ። ንሎሚ ዝወድሓንኩም ሰሰናዩ።